ኣነ ብማዕዶ እየ ርእየያ ሓደ መዓልቲ እምበር ንመጀመርያ ግዜ ገጽ ንገጽ ንራእ ንበሪ። ኣብ ቦሎኛ ኣብ ቅንያት ናይ በዓል ናጽነት ኣብኡ ኣብቲ ኣዳራሽ ናይ ቦሎኛ ክለብ ከተንብብ እየ ርእየያ። ሕጂ ከተንብብ እንከላ ብዙሕ ሰብ ስለ ዝነበረ ዳርጋ ኣይሰማዕኩን። ኣብቲ መወዳእታ ኢና ደገ ነርናስ ንውሽጢ ኣቲና። እቲ ኣናባብኣ ኣብ ውሽጢ እቲ ትሕዝቶ ኣትያ እያ ትዋሳእ ነይራ። ዝከረኪ ክንደይ ዕድሜኺ ኣይበሃልን ደኣ ንደቂ ኣንስትዮ እምበር። ሕራይ ኣርያም፣ ኣነ ኣጋጣሚ እታ ሽዓ መዓልቲ ምስ ረኣኽዋ፣ ድሕሪኡ ኣብ ኣብያተ መጽሓፍቲ ሓንቲ መጽሓፍ ንሳ ዝደረሰታ ረኺበ። ኣንቢበያ። ሓኪም ፍቕሪ ድየ ክብላ እሞ ምስቲ ዕድሚኣ ካበይ ኣምጺኣቶ ክፈልጥ ኣይክእልን። ኣብቲ መቕድም ናይ ትሕዝቶ ከኣ ተረኣኽዎ፣ ኣብ ሳሕል ኢኺ ተወሊድኪ መስለኒ። እወ። ኣብ ሳሕል ከኣ ተወሊዳ። ኣበየናይ ስንጭሮ? ኣብ ሂምቦል ዒታሮ ዝበሃል ቦታ። ኦ፣ ኣብ ሂምቦል እያ ተወሊዳ። ጓል ተጋደልቲ እያ። ሕጂ ንሱ ምስ ኣንበብኩ ካበይ እያ ፈጢራቶ? ሓንቲ ሕቶ ክሓተኪ እባ። ክንደይ ዓይነት ፍቕሪ ኣሎ? ፍቕሪ ብዙሕ ዓይነት ፍቕሪ ክህሉ ይኽእል ይኸውን እዩ። ፍቕሪ ወላዲ ኣሎ፣ ፍቕሪ ሃገር ኣሎ፣ ፍቕሪ ኣሕዋት ኣሎ፣ ፍቕሪ ምሕዝነት፣ ፍቕሪ ኣፍቃሪ ወይ ሰብኣይን ሰበይትን ከ ኣሎ፣ ፍቕሪ እንስሳ፣ ፍቕሪ ሃገር፣ ፍቕሪ ከተማ፣ ፍቕሪ ነገራት እውን ኣሎ። መርሓባ፣ መርሓባ፣ መርሓባ። ኣርያም፣ እዛ ቅድሚ ቀዳማይ ትብል፣ ብዛዕባ ቅድሚ ቀዳማይሲ፣ ንቀዳማይሲ ቀዳማዩ፣ እታ ኣርእስቲ ሂብክያ፣ እታ ትሕዝቶ ከኣ ኣብኣ ኣላ። ካብ ምንታይ ከ ተበጊስኪ? ኣብ ሓቀኛ ታሪኽ ዝተመስረተ ድዩ ወይስ ልብ ወለድ እዩ? ልብ ወለድ ክበሃል እንከሎ ካብ ሃዋሁ ኣይመጽእን እዩ። ገለ መበገሲ ነይርኩ ክኸውን ኣለዎ። እስኪ ኣመጻጽኣኣ ጥራሕ። ኣመጻጽኣኣ ከምዚ ኩሉ ሻዕ ነቲ ናይ ሃገር ዝተኸፍለ ቃልሲ ብዘይ ቀልዓለም በቲ ዕላል ስለ ዝዓበኹ ድዩ ዋላ ንዓይ ዘየርድኣኒ ነገር ይስምዓኒ እዩ፣ ጽቡቅ ገይረ የስተማቕሮ እየ። ሕጂ እቲ ናይ ቀደም ታሪኽ ክሰምዕ ከለኹ ኩሉ ሻዕ ምሳና እዩ ዝኸይድ ታሪኽ ኤርትራውያን። ክሳብ ክንደይ እዮም ነቲ ዕላማ ቀዳማይ ገይሮሞ ነይሮምሲ ወይ ኩሉ ሻዕ ቀዳማይ ዝኸውንሲ ይገርመካ እዩ። ኮፍ ኢልካ ትሓስቦ ከለኻ ክንዲ ምንታይ ቃልሲ ተኸፊሉ፣ ክንዲ ምንታይ ታሪኽ ተኸፊሉ፣ ክንዲ ምንታይ ዛንታ ነይሩሲ የደንቐኒ እዩ ንዓይ። ካብኡ ተበጊሰ ከምዚ ቀዳማይ ትብል ኢኻ፣ ቀዳማይ ኢልካ ክትገልጾ ዘይከኣልካ ነገር ግን ክሳብ ስም ዘይተዋህቦስ ባዕልኻ ገለ ትብሎ ማለት እዩ። ሕጂ ቅድሚ ቀዳማይሲ ብስምዒት ክትብሎ ከለኻ ማለት እዩ። ቀዳማይ ግዳይ እንታይ እሞ ልዕሊኡ እምበር፣ ልዕሊ ቀዳማይ እምበር ንምባል እየ ተጠቂመላ እታ ኣርእስቲ ማለት እዩ። ኣመጻጽኣኣ ኣብ ቅድሚ 3 ዓመት ገለ እዩ ዝኸውን ዘሎ። ብዛዕባ ዕላማ፣ ዕላማ ቅድሚ ኩሉ ምስራዕሲ ክሳብ ክንደይ ብስምዒት ክገልጾ ይኽእል እሓስብ ነይረ። ብገለ ኸኣ ብልጭ ኢሎም ነቶም ካራክተራት፣ በቶም ካራክተራት፣ በቶም ኣብኡ ዘለዉ ጠባያት ከኣ ሰሪሐያ ነታ ዛንታ ማለት እዩ። መቸም ብዙሓት ደረስቲ ንኹሉ ክገልጽዎ ክፉታት ኣይኮኑን። ግን ኣነ እንታይ ምበልኩ መስለኪ፣ ኣብታ ናይ መወዳእታ ዘላ ሕጥቦ ጽሑፍ እስኪ ኣንብብያ። ንሱ ንበረኻ ምስ ከደ፣ ንበረኻ ድዩ ናበይ፣ ዳሕራይ ደብዳቤ ዝጸሓፈላ፣ እስኪ ኣንብብያ፣ እታ መወዳእታ ዘላ። ኤልሱ ቀጭን፣ ከም ትጭነቕን ትዋጠርን ይርድኣኒ ኣሎ። መፍትሒኡ ክነግረኪ እንተደሊኺ ግን፣ ናብዚ ብኸቢድ ዋጋ ብርሃን ከም ዝፈጥር ርጉጽ ዝኾነ ገድሊ ምጽንባር ጥራይ እዩ። ብዛዕባ ኣቦኺ 1000 ግዜ ናይ ስጋ ወላዲኺ ይኹን፣ እቲ ክግበር ዘለዎ ጥራይ ከም ዝተገብረ ንነብስኺ ተቢዕኪ እምንያ። ኤልሰይ፣ ውጺ እሞ ናብ ሜዳ ካልእ ሰብ ክትኮኒ ኢኺ። ካልእ ህይወት ጻዕዳ ታሪኽ ገዲፍካ ትኽየድ ኣምር ምዃና ዝስወጣ ኤልሳቤጥ ክርኢ። እቲ ኣብ ማህጸንኪ ክፍጠር ልዑል ተስፋ ዘለኒ ዕሸል ናይ ብሓቂ ኤርትራዊ መታን ክኾነለይ በጃኺ ውጺ። ድሕሪ ዓቕሊ ጽበት ዝፍጠር ሕማቕ ሓሳብ ጥራይ እዩ። ንጠኒሳ ተባሂልኪ ትዋረድዮ ውርደት እውን ጹረት ዘለኪ ይመስለንን። እሞ ኸኣ ካብ መን ምዃኑ ምስ ተመለሰ፣ ሽዑ ነውጺ ገመድ ድዩ ከስቅለኪ ወላ ኮሬንቲ ክጨብጠኪ? እንታይ ገዲስኪ እሞ ንሃገርኪ ሓላል ሞት ዘይትሞቲ? በጃኺ ንኹሉ ብኹሉ መልክዑ ጠምትዮ። ሰውራ ጸላም ኣይኮነን። ሰብ ዝፈጥር ተኣምራታዊ መድረኽ እዩ። ክትጽረቢ ኢኺ። ኣብ ህይወት ቀዳማይ ዝስራዕ ፍቕሪ እንተኾይኑ፣ ቅድሚ ቀዳማይ ከኣ ዕላማ እዩ። ዕላማ። ሰናይ ይሕስብኪ። ዘፍቅረኪ ሙሴ ሃብተ። ሕራይ፣ እታ ዛንታ ሕጽር ኣቢልኪ እስኪ ግለጽያ። ብዛዕባ ክልተ ፍቑራት ዛንታ እያ። ንሶም ከኣ ክልቲኦም፣ ንሱ ኣባል ሓፋሽ ውድባት እዩ ነይሩ ኣብ መጀመርታ 80ታት ማለት እዩ። ንሱ እዩ ናብቲ ናይ ሃገር ፍቕሪ ከም ዝሰርጻ ዝገብር ማለት እዩ። ንሳ ኸኣ እቲ መግዛእቲ ጽቡቅ ጌራ ስለ ዘስተማቕረቶን ኣቦኣ ንሜዳ ዝወጸ ተጋዳላይ ብምንባሩን ቀልጥፍ ኢላ ተቐቢላቶ ብሓባር ክሰርሑ ጀሚሮም። ኣብዚ ስምዒት እዚ ከለዉ ኸኣ ተሓጽዮም። ኣዝዮም እዮም ዝፋቐሩ። ኣጋጣሚ ኮይኑ ግን ኣቦኣ ካብቲ ዝነበሮ ዕላማ ወጺኡ ናብ ኣስመራ ተመሊሱ ወዶ ገባ ኮይኑ ማለት እዩ። ቀጽሊ። ሕጂ ወዶ ገባ ኮይኑ ምስ ተመለሰ ቅልጥፍ ኢሉ ባህርያቱ ለዊጡ፣ እቲ ዘጋጠሞ፣ እቲ ብዛዕባ ህዝባዊ ግንባር ዝነበሮ ሕነ ማለት እዩ፣ ኣብ ከተማ ክፈድዮ ስለ ዝጀመረ፣ እቲ ኣፍቃሪኣ ክጻወሮ ኣይክእልን። ብጣዕሚ እዩ ዘፍቅራ፣ ልዕሊኡ ግን ዕላማ እዩ ሰሪዕዎ። ስለዚ ነፍቃሪቱ ክኸስራ ኣይደልን እዩ። ኣቦኣ ኸኣ ከምኡ ኢሉ ክቕጽል ከኣ ኣይደልዮን እዩ። ክልተ ነገር ኮይንዎ፣ ነቲ ዕላማ ክቐድም ኣለዎ። ንሳ ኸ ነቲ ዘቐደሞ ዕላማስ ብኸመይ ትቕበሎ ኸኣ ክሓስበሉ ኣለዎ፣ ክትብደል ስለ ዘይደልያ ማለት እዩ። ድሕሪኡ እሱ መጽናዕቲ እንዳገበረ ንዕኡ ንኸመይ ኢሎም ክሕዝዎ፣ ከመይ ኢሎም ክቐትልዎ፣ ምሳኣ ኸኣ ንኸይፈላለዩ፣ በቲ ሽዑ ግዜ እኳ ሓቂ ሓይሽ ከምዚ ከቢድ ነገር እዩ ነይሩ። ከይተመርዓኻ ርክብ ገለ ምፍጻምሲ ዓቢ ነገር ወይ ስለ ዝነበረ፣ ኣማስዮም ምስኣ ኣምስዩ ብሓንሳብ ከም ዝሓድሩ ይገብር ማለት እዩ። ንሳ ኸኣ እዚኣ ስለ ተፍቅሮ ዝነበረት፣ ብድሕሪኡ ነቲ ኣቦኣ ቀቲሉ ደብዳቤ ገዲፍላ ንሜዳ ዝኸይድ። ኣብ መንጎ ክልተ እዚ ትቕርቀር። ንሳ ኸኣ ድሮ ኣንፈታቱ ፍሉጥ ዝኾነ ቀጨውጨው ክስምዓ ይጅምር። በቲ ኸኣ ኣቦኣ ተቐቲሉ፣ ኣቦኣ ሕጹያ ከም ዝቐተሎ ኸኣ ኣዲኣ ይኹን ኩሉ ሰብ ፈሊጡ ኣሎ። ኣብዚ ውሽጢ ዕግርግር እያ ትህሉ። ንሳ እውን ዳርጋ ናብኡ እያ፣ ግን ናይ ኣቦኣ ኸኣ ነገር ከኣ ሓመድ ስጋ ሓመድ ሒዝካ ትስእ እውን ይኾና እዩ። ከምዚ ዝመስል ሓፈሻዊ እታ ዛንታ ማለት እዩ። መርሓባ፣ መርሓባ፣ መርሓባ። ርድእቲ ዛንታ እያ። እቶም ክልተ ፍቑራት ዕላማ እታ ናታ መደምደምታ ናይታ ሓጻር ዛንታ ቅድሚ ቀዳማይ እቲ ፍቕሪ ዋላ ይሃሉ እምበር እቲ ዕላማ ቀዳማይ ሰሪዑ ነቦኣ ቀቲልዎ ንሜድኡ ይኸይድ። ነመስግነኪ። የቐንየለይ። ፒተር ከ ትዝክርዮ ዶ? እዋ። ፒተር ከመይ ዝኣመሰለ ሰብ እዩ ጓለይ እዚ? ፒተር ከኣ በቃ ሕማቕ እዩ ረኺቡ። ንዓኣ ዶ ከተንብብያ ናይ ፒተር? ፒተር ዶ ከተንብብያ? ሕራይ፣ እሳ ከማን ትሓጽር። ሕራይ። ፒተር እስኪ ኣንብብያ። ፍቕሪ መቸም ትጉርጉርዮ ኢኺ፣ ብዚ ዕድመ እዚ ኣነ ገሪሙኒ እኮ። ካብ ኣቦን ወድን። ዘለናዮ ዓለም ክጥዕም ፒተረይ፣ ኣብ ብልጭታ ኮኾብ ተመስጦ ከም ዘሕደረት ኣዒንታ ንሰማይ ብምልኣኽ ትገልጾ ነበረት። ባሕሪ ብዘለዎ ከተማ ጣዕሚ ንፋስ ብግዜ ምሸት ዝያዳ ከም ተስተማቕሮ ሎሚ ፈሊጠ። ረኣዮ እሞ እዚ ማዕበል ጎኒ ጎኒ እቲ ናህሩ ዝፈጠሮ ጻዕዳ ሕብሪ ባህታ ሰባት ፂብሪ ይመጽእ። ፍሉይ ደስታ ይዘርወልካ። ዋው፣ ሕጂ ኸዓ እሞ ኣእጋርና ሓጺብና ክጥዕም። ኡፍ። ዝኾነ ቃል ስለ ዘይሰምዐት ብምግራም ካብቲ ንርእሳ ከም መተርኣሳ ኣገልጊልዎ ዝጸንሐ ደረት ኣፍ ልቢ ጴጥሮስ ቅንዕ ኢላ ናብ ገጹ ተወተፈት። ኣታ እታ እዋን ዳ ድቃስ ጠሊምካ ቁሩብ ክነዕልል እየ ኸዓ ሓሲበ ነይረ። ንዓና ይበል መደቀሲና ተስእ። የማናይ ኢዳ ናብ ዝንጉርጉር ልስሉስ ጸጉሪ ርእሱ ኣዘዋወረቶ። ፍሩያት ኣዒንቱ ዳርጋ ብሓይሊ እየን ክኽፈታ ጀሚረን። ዲና ሽኮር፣ ኣብ ዲቕ ዝበለ ሕልሚ ጸኒሐ። ሓንሳብ እሞ ክምላኣ ሽዑ ጠጥዑሙ ነዋግዕ። ወግዒ ፍቕሪ ንግንባራ ስዒሙ ስምምትኡ ቀጸለ። ኣይ ፒተር ምቁር፣ ዝወጸካ ዘይብልካ ክነስኻስ ምስ ለቢስዎ ዝነበረ ብራቴላን ሓጺር ስረን ዘይሸፈኖ ክፍሊ ኣካላቱ ቀዚዛ ምስ ነብሳ ዘረባ ኣቋረጸት። ንከናፍሩ ብኣድናቖት ምስ ጠመተት፣ ፍትወት ዘነኸሶ ስምዒት ኣብ ውሽጣ ተኣጒዱ፣ ከም ብሓድሽ ናብ ሕቑፉ ተሸጒጣ፣ ናብቲ ብውሽጣ ዝሓማምሳ ዝነበረ ሓሳብ ተዓዘረት። ነዚ ውሽጣውን ግዳማውን ጽባቐ ዝወነነ ጎበዝ ጠንጢነስ፣ ንኣብ መድረኽ እርጋን ዝረገጸ በዓል ሕጡር ጁባ ረዘነ ክምርዖ? ነዊሕ ዓመታት ኣብ ደገ ስለ ዝተቐመጠ፣ ብዘዋህለሎ ገንዘብ ክህልወኒ ንዝኽእል ጽቡቕ መነባብሮ ኣሚቶም፣ ምስኡ ክውድእ ዝደፋፍኡኒ በዝሑ። ብቐዳማይሲ፣ ኩሉ ነገራቱ እኳ እዩ ቅጭ ኣምጺለይ። ምስኡ ናብ ሆቴል ኣትየ ከብቅዕ፣ ንዝሃረፎ ጸወታ ፍቕሪ ነጺገ ገዛይ ዝተመርቀፍኩ። ምፍጣረይ ጸሊኤ። ድራር ዓይነይ ኣካል ጴጥሮስ ተቐጂልኒ። መልኣኽ እምነቱ፣ እስከ ንስለ ገንዘብ ኢልኪ ነዚ ሰብኣይ ስጋኺ ጋብዝዮ ኢሉ ኣፈራሪሑኒ። እንታይ ደኣ እሞ ክገብር እየ? ፍቕሪ እንጀራ ኮይኑ ከብደይ ኣየዕንግለንን እዩ። ገንዘብ ከኣ እዚ ኩሉ ሓይሉ ፍቕሪ ምግዛእ ልዕሊ ማንም ድኹም ስራዕ። ኣብ መዋጥር ዝተሸመመት መሰለት። ዲና ነቲ ምስኡ ብፍቕሪ ን2 ዓመታት ዝተጠምረት ጴጥሮስ ሓዲጋ፣ ምስ ረዘነ ዝበሃል ካብ ወጻኢ ዝመጸ ሰብኣይ ሓዳር ክትገብር ድንዕንዕ ካብ ዘብዝሓትሉ ምኽንያት ሓደ፣ ዘይተኣደነ ሃብቲ ረዘነን ካብ ኢድካ ናብ ኣፍካ ትሕዝቶ ጴጥሮስን ዘለዎ ፍልልይ እዩ። ምስ ረዘነ ካብ ትላለ፣ ንዕኡ ተኻፋሊት ሽሻዩ፣ ንንጉስ ልባ ዝኾነ በጽሒ ኸኣ ተመጋቢት ፍቕሩ ክትከውን፣ ብኸመይ ንኽልቲኦም ከይከሰረት ትጓዓዝ፣ መወዳእትኡ እውን ናብ መኖም ከም ትወድቕ ከተሰላስል ናብ ዘይትፈልጦ መዓሙቕ ጭንቀት ሰጢማ እያ። ሎሚ ጴጥሮስ ናይ ውልቁ ዘጨንቖ ጉዳይ ከም ዝረኸበ ብቴሌፎን ስለ ዝሓበራን፣ እቲ ነናሻዕ ትብህጎ ፍቕሪ ዝመርሓካ ክፋል ህይወት ክትረኽቦን እያ ካብ ረዘነ ዝተቐበለተን ገንዘብ ሒዛ ናብ ጴጥሮስ ብስራሕ ዝተመደበሉ ከተማ ዓሰብ ዝመጸት። ኣብ ሆቴል ራስ ገንቦ ዝሓዝዎ መደቀሲ ክፍሊ ብንፋስ ኣየር ኮንዲሽነር ዝሕልሕል ክብል ስለ ዝጸንሖም፣ ካብቲ ሰለይ እናበሉ ዝሓደግዎ ደንደስ ባሕሪ ንላዕሊ፣ ንሱ ካብ ብርካ ንላዕሊ ንዝተኸደነቶ ረቂቕ ቀሚሽ ሰንጢቑ ንቆርበታ ከዝሕል ተፈሊጥዋ፣ ንጴጥሮስ ኣጥቢቓ ሓቖፈቶ። እንታይ ዘጨንቐካ ተረኺቡ መኽሰበይ? ናብቲ ዓራት እናተጋደሙ ሓተተቶ። ፍትውተይ፣ ሎሚ እኮ ኢኺ ካብ ኣስመራ ኣቲኺ። ብርክኺ ከይሰበርኪ ናብ ሓሳብ ከእትወኪ ይደልን እየ። ሕጂ ናፍቖትና ነውጽእ። ንኽሳዳ ብፎኪስ ክስዕም ጀመረ። ናይ ምንታይ ሓሳብ? ብስዕመቱ ፍትወት ውሽጣ ዝቕስቅስ ሓጎስ እኳ እንተወረራ፣ ንልባ ዘሻቐለ ዘረብኡ ግን መመላእትኡ ክትሰምዕ ተሃንጠየት። ናብዘን ተናፈቕቲ ከናፍርኪ ከይሰገርኩ ከተዛርብኒ ደሊኺ? ናብ ዘይተደለየ ስምዒት ከይሽመም እሞ ሓድሽ ቁስለይ ቃንዝኡ ዘኪረ ሕቖይ ሂበኪ ከይሓድር። ብናይ ምስትምሳል ቃና ተዛረበ። ሃኒ በጃኻ ኣይተሻቕለኒ። ገዛኹም እኮ ከይደ ነይረ። ባባ ተስፎም ደሃይ ሰዲዶምልካ ኣለዉ። ጽቡቕ እዮም ከኣ ዘለዉ። ነጊረካ ምሽ? ሕማቖ ከይትሰምዕ ፍርሒ ውሽጣ ተላሒጉ ሃዊጽዋ። ባባ ለዋህ ናይ ምጽንናዕ እዩ ዝኸውን። ኣሕ፣ ንብዓት ንኣዒንቱ ቀንበይበይ ዝብላ ዘለዋ መሲልወን ጸኒሑ፣ ንደገ ብጸረርታ ተፈርሸሐ። ውይ ፔቲ፣ እንታይ ዲና ኮይንና? ዘጋጠመ እባ ንገረኒ። ጸገምካ እኮ ጸገመይ እዩ። ንመጀመርታ ግዜ ዘጋጠማ ተርእዮ ካብ መጠን ንላዕሊ ሰንቢድዋ ነብሳ ከንቀጥቅጥ ጀመረ። ኣብ ገጹ ለውሃት፣ ፍቕሪ፣ ቅንዕና፣ ኩሉ ጽቡቕ ዘንበበቶ መሲልዋ ብድንጋጸ ተሳዒራ ከብዳ ተጋላቢጡ ኣንስታዊ ቦቕባቕያ ብንብዓት ገለጸቶ። በቃ ሽኮረይ፣ ኣብ ዓለም ብዙሕ ዘይተሓሰበ ነገር እዩ ዘጋጥም። በቲ ሓደ ኢዱ ጸጉሪ ርእሳ እናፈተለ በቲ ሓደ ሓቖፋ። መንነትና ዘይፈለጥና ክነስና ብነብስና ተኣማሚንና ብዛዕባ ነብስና ንዛረብ። ምንትባ ኹኒ ጽብቕተይ። እተን ድሒራ ዝሰምዓተን ቃላት ልዑል ስግኣት ፈጠራላ። ንዓይ እዩ ገለ ሰሚዕለይ። ኡፍ፣ እዚ ኩሉ መሰሰኒ ፍቕሪ ዝተሓስበ ገንዘብ ካልእ ኣዳም ንኽሕጎሰለይ ንዕኡ እናጥፋእኩሉስ ውርደተይ ተሰኪመ ክኸይድ። እዋ፣ ኣይኮነን እባ ኸውን። ውሽጣ ዝበሎ እዩ። ንካልኣይካ ወይ ንካልኣይትኻ እሙን ምዃን ርእሱ ዝኸኣለ ዓቢ ጸጋ እዩ። ዓመተ 2003 ኣብ ኣጋ ምውዳኣ ዘይፈልጦ ምስጢር ገሊሃትለይ። መርድእ፣ መርድእ በቃ። ማማ ንተስፎመይ ወዱ ከም ዘይኮንኩ ነጊራትኒ። ዝንታ ዓብሊልዎ ዘረብኡ ኣቋረጸ። እንታይ? ኣንታ እንታይ ኢኻ ትብል? ልባ ሰማይ በጺሓ ዝተመልሰት መሰላ። መኻፍልቲ ጸገመይ ስለ ዝኾንኪ፣ እንተ ኣተንፊሰልኪ ከም ዝፈኹሰኒ ስለ ዝፈልጥ እምበር፣ ከጨንቐኪ ኢለ ኣይኮንኩን። እቲ ከም ወዱ ተኸናኺኑ ዘዕበየኒ ዘይኮነ ኣቦይ፣ ሕጂ ኣብ ዝነበረ ነይሩ ዝተረኽበ፣ ኣብ ወጻኢ ሃገር ዝቕመጥ ረዘነ ዝበሃል እዩ። እንታይ ኢልካ? መን? ረዘነ መን? ኣዒንታ ስፍረአን ገዲፈን ነጢረን ክወጻ ደለያ። ረዘነ የማነኣብ ኣብ ሽወደን እዩ ዝነብር ነይሩ። እንታይ ደኣ? ትፈልጥዮ ዲኺ? ብኣመና ምግራማ ተገሪሙ ኣብ ገጻ ተኺሉ ብምጥማት ሓተታ። ኖ፣ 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 ኣነ ኣይፈልጦን እየ። ምስ ረዘነ ናብ ሆቴል ክትኣቱ ከላ ንዝረኣየቶ ምሉእ ስሙ ዘኪራ፣ ኩምራ በረድ ከም ዝተኻዕዋ ኣካላታ ክደርቕ ተፈለጣ። ጽባሕ ጽቡቕ ገይረ ከዕልለኪ እየ። ሕጂ ጥቡቕ ስዕማ ምስ ለገሰላ፣ ምራቑን ድጉል ስንባዲኣን ውሒጣ ጥርቅም በለት። Thank you. ሕራይ፣ እቲ ታሪኽ ከምኡ መቸም ዘይተገብረ የለን፣ ዘይተሰርሐ ድዩ ዝበሃል? ከምኡ እዩ። ዘይተነገረ እምበር ዘይተገብረ የለን። ዘይተነገረ እምበር ዘይተገብረ የለን።